معرف سلسته حدا معلتي مدري الرفديلو سماي ببرتع دبنا تخدينو يرأى نبرا ماركوساي أب حدا جورا زرأي لزنبرا تجيرو نبرا سماي تتسلاميتو مسرعيه تتسانيحون نقودا كينوغود مسسمعه كابتو ورده كابت خهرم زجمر زنبرا زنام كعقل كا نابت قدما بيلو قويه زنام النقودان ايفتوان نبرا بزخوننك كاب بليتس بقطري انت زنما يفوتو نبرا بليتي آمنا يسنبدو نبرا اتهم مسكينوت فلستي تقادلو خقبرو بمالت ابتراي بايتا وي ابترير انا اديوم زدق اسوز نبرمو ماركوساي ابتا اب قدام زنبرت حنت عرات دك اسون كلو نتي مدك اسيو محتا مبرق انت ابروهو بزوح يفرهو نبرا اتبرتع زناب بليتي انت ودقه مستي نقوداون برقون نات مسكيناي قلعا بريلو كسعز تنسي يقبرو نبرا اتي خيق قارته نهدده جوز بالزنبرا ايه زخونا ماي حد اوانس ليتي مودع كسعز ابيو كم حسوم يجأنو نبرا نقدام وطيو كم لبو ختصاوت زي كل سلز نبرا زناب كرمتي فتيمو يتقلو نبرا اوشت اتي قدام كوف مبال يسالكيو نبرا اتي زقدا دخا اتم فلستي بخرامات زأكل أبجزا تخوك يوم زوعلو زنبرمو ورايلوم يمهروا سلزنبرو بزح ساعات أبت مهرتي تتأميدو كحلفو قدي خوانو نبرا ماركوساي كابت زحالف خرمت أتحيزو فيدل أتصنعو نبرا حج خاء اتم حلقة من باب أتصبئو كم مهار يدلي إلوم تأزاز هيبوم نبرو رقصيو كلو علتاو تصولوتات تماهيرو كوانت نبرا فلتأتوس كندتي زن أداي نبران هامستو أعماد مستير وي تمهرتا كروستوسون كم عقمو يفلت نبرا بتخالق خاء اتم حلقة بزمخروم انبزا أصنعهم كحزوو يدلي نبرون أبتأف دقا قدام كوينو جو النابلة يورد نزنبرا زناب كملكات كلو ماركوساي نت الدورو آتيو زنبرا كراماتن جيزي قرن يحسب نبرا كما تقونكوا ايدليون نبرا كرامات بوزح زقازن كوينيو سر ايز نبرا مجمرا نجر اتا نعواف دارقا زبزها تحاقيسن كنفرا يرأيا اي نبران دحركا اتم بزح ززاناقع وزنبارو كالوت ناشتو انسساتات ابتي محبئهم تتشوقيتهم هلم يبلو نبرو ماركوساي اتداقيم دارقا اريقوز نبرمو كتصاوت حانت دلاي زي نبرو دمو انت زي كوينو كالق متصاوتي زترفو يلبون مالتيو انت خونه شعوك انيات بزي حسوب مغنيات امونغو خلتيهم بأس تغيرو عركناتهم فتيمو زحيلو سلازنبرس متصاوتي بمسان نماركوساي بحقي يصمو نبره ازوم كل تعارخ دا انت يبقاسهم تبلو تخونو مخنياتو انهالكم حدا معلتي تصعدو ادراغا كم زحلب صبا فر النابله زبل عدليو اب اغارو كتحلالخو خلو ماركوساي كيفلطه ملالشو رغصو ويو دمو بهاندبت نياويلو دانغو حنفيطو بحزرومو قلعا بسمباده نبغدامو باويات كغلبطو دليه ويوم كم ولودوم زفتوو زنبارو فلستي انتاي ترخيبو إلوم ببزلوو زردون اب افغزኦም كوينوم وي بمسكوت تقلقيلوم اتانتاي كوينو إلوم زطيقون كونو اجخايلوم حكيموم مس جننوو نبعتو ان حسسن تصنيحو ان تشفشفنه ما أسرتو كريمو كاب كلهم يوا زبل قال رحرحين قبطروتن كتراقم وسنيلو ناب كلهم كدا كاب شعو نحيالو جيزي سكيحون فريهون
بتري حيزو بمعدو كساغوغو يرأى نبرا أبزبانو كلتا سلع بتر أوديقو حنا كسع زفدون تقيم اللقناء كمز زبالة حسابات تصموان مبقر نويو أبتاوال دبيت زنبرا سبعي كمز ذكر قبرو مجمرتا جيزيقو كابزرئيو حيالي معلتات حليفو نبرا ماركوساي بمخنيات كرامات اتم فلسطي كابزوات أولوس أبغزا زحلفو جيزي كمز بزح بمفلات نابتو سبعي كديب كمزي كأل يحسب نبرا نأتاتهم زنا من قرن زسم بدهم كوينو أيكونن كمي بغرمتون سسرحهم كيف تصموس معلت متأ يواتو نيروميم جن قلتفهم بقوانو يوم زملسو زنبرو دحر كأ بيت جزيتي أبت قدام زبالت أهدات يركب نبرمو قلت أم كبل بقرهي كي سمعوه بمفرحيو ماركوساين بار كرامات جنا أتسبقو كي أتوه خلو بتعرجيت مسالل كديبمو نتسب أي كريو والسنة كندي جيزي نقو زي حسبه مستيرو كردا بلبو زي مرمرو يبلون اتي أورا مردا زابي زنبرجن اتسب أي حدا جيزي دخون كابت سفرقو يواتي خون ويس كم إلو كي تنقانق أدخون كمتم كابوزح عمتات جميروم كاب مداقصوم كي تنقسعسو زنبرو زلو أبا حماميا أعداو وطرو نابت مندق لجيبو مستزرق حيخون نزبل حتو ملاش زي مركابيو أنتا نسخ حموم دأخي كون زبل ترتعرون تغلاقلو بحدا مداي اتي نمجمرتا جيزي كريو خلو زتسمع سنباد بتا حدا مداي كأ اتساب أي عروقن كلو زرسعون قبل علم مخانو حموم دخون يخون إلو خحسب كله زي سمعو بزنبرة بقباق انجنكتن ماركوساي نجارو أتصبقو كم تعرب زبل أتنا كم بحديث نابتل علي كديب يهنت أنا برا فرهي زي سمعو خا اتم فلسطي اتساب أي نواترو حيزوكا خيدي النابلو زفرار هو أبلبو تسويتو سلز نبريو ماركوساي ما كوسدن انت زدل دقا قدم زي وسدني النابلة يحسب نبرا قتيلو خا كندي جزيدو قدي أب قداما بتاخلتي أبتي أب كباب زلو قراوتي دارقان بيني اترفاي نباركون مساب ايكك ألس كما يابيلا مخالكو فاتي خونا كيف تخو تسني فدو مسؤو اي مخدكون يبل نبرا مدري مستحيه اتبرتو عدبناون قرب مستزرزره ماركوساي حسابو قرصه مدب سرحو تقربه اتزير امانيل عركون ابيت صبحي اعينتو سمابيلو حوز سحن زنبره صعدون كمز ساتفو امسيلو بحسابو يريوم نبره بلبو امانيل سمع مدياب يدلي أنا خمت بأمهو زقبر كوخ قبري بترينا سعنين أب إيديك حزين أب تمعطو بزح مسبالكو قروب كفت قبلو اتساب أيزن ناقانق انتخونا كرئخا أبو حانسا خستبهل كتأنيحي انت تناقانق اقرياوت اني خملت انت زي اللوغن نتن اشتي مسكوت ببتر اخفتومو أتأبيغنا نرئي إذا خلوخ قبر كلهم نسخا أتصبق حليخا إيه سمع كادو بعلا باتي عند حرمت يومكو مكرايو إنا بلا نبينو يزاربن مستي زير عركو يمخرن نبرا دحر متشو جيزي تتصبق نتي كفت أمو حسيبو زنبرا إنا خذكر بفرحات سيخون بخالق سيخون اندعي لبو انام فرفره تنفاسو بزا قرارو ملوق إلا كتواتس تدل زلا خوينو يسمعو نبرا كمو انا بلخا مستي خفت امو مديبو زنبرا حسابو دارقا تصبو تلالي ناز خمزة زبالة حسابو كالا اي جيزي اب قبر زوعلولو معالتي
ቆሪጹ ምእንቲ ኽውስን ከኣ ኩሉ ሓልየቱ እቶም ፈለስቲ ዝብልዎ ዘረባ ኣጸቢቑ ናብ ምስትጽማ ኮነ። ክብል እቲ ዝደልዮ መዓልቲ መጸ። ዝናብ ኣቋሪጹ ቀኒዩ ነበረ። እቶም ፈለስቲ ከምቲ ወትሩ በቲ እዋንቲ ዝገብርዎ ክረምቲ ከይኣተወ ዘድልዮም ነገራት ክቐራርቡን ሓለቓ ከከም ዝኣዘዝዎም ገዛውቲ ኸተዓራረዩን በብወገኑ ዝተመጽወተሎም ዓስራት ከኣኻኽቡን ኩላቶም ሸፈትፈት ይብሉ ነበሩ። ክራማት ነዊሕ ዝነበረ እንድሕሪ በርቲዑ ኸኣ ኩሉ መገድታት ይጽንክር ነበረ። ብፍላይ ሓደ ዓመትስ እቶም ፈለስቲ ዳርጋ ካብ ወርሒ ዝበዝሕ ጊዜ ብበረድን ብንፋስን ብብርቱዕ ቁርን ዝኣክል ካብ ገዳም ተንከሲሎም ክወፁ ኣይከኣሉን። ስለዚ ንዝበጽሕ ወይ ምጽዋት ንዘምጽእ ሰውን ከይተረፈ ከይተቐበሉ ይቕመጡ ነበሩ። ኣንጻርቲ ከም ሕሱም ጸላእ ኾይኑ ደጊም ዝቀራረብ ዝነበረ ክረምቲ ናይ ምትዕጥጣቕ እምበኣር ኣውራ ዝበለጸ ጊዜ ነበረ። እቶም ፈለስቲ ስርሖም እናበዝሐ ምስከደ ማርቆሳይ ሓሳቡ ንምፍጻም ከም ሽዑ ዝመሸወ ድሎት ክረክብ ከም ዘይክእል ተረድአ። ሕጂ እንድሕሪ ዳህሊሉን ዘንጊዑን በጺሕዎ እዩ። እቶም ፈለስቲ ምትዕርራይ ኣባይቲ ገዳም ተሎ ክጅምሩ ከም ዝኾኑ ይርኢ ነበረ። ኣናሕስ ንምድፍዳፍ፣ መገዲ ማይ ንምጽራግ፣ መሳኹቲ ንምዕራይ፣ ቁሪ ዘእቱ ዘበለ ማፋታት ንምዕባስ ክንደይ ጊዜ ከም ዘድሊ ኸኣ ሓሲብካ ክርዳእ ዝከኣል እዩ። ሓደ መዓልቲ ድሕሪ ቐትሪ ፀሓይ ብደበና ተኸዲኑ ምድረ ሰማይ እውን ዝሕል ኢሉ ኸሎ እቶም ፈለስቲ ዝበዝሑ ወፂኦም ስለ ዝነበሩ ማርቆሳይ ሓሳቡ ኣብ ግብሪ ከውዕል ደለየ። ከምቲ ኩሉ ሳዕ ኣባ ሕማምያ ኣብ ገዛ፣ ኣባ በጊዑ ኣብ ኣታኽልቲ፣ ኣባ ስብቆ ኸኣ ኣብ ቤተ ጸብሒ ኾይኖም ንኣንፊ ውራዮም ማዕጾ እናተቓመቱ ኣብ ገዳም ተሪፎም ነበሩ። ማርቆሳይ እቲ መሳልል ዱልዱል ምዃኑን ዘይምዃኑን ምእንቲ ክዕቅነሉ ዘድሊ እንተኾነ ኸኣ ነቲ መስኮት ዋልድቢት ምእንቲ ኸፍተሉ ኢሉ ሓደ ነዊሕ በትሪ ሓዘ። ብሓሳቡ ምስ ኣማኒኤል ዓርኩ እናተዛረበ ሰላሕ ኢሉ ብጥንቃቐ በቲ መሳልል ክድይብ ጀመረ። ኣብ ራብዓይ ድዩ ኣብ ሓምሻይ መድረኽ ምስ በጽሐ ኣሳእን ብዘይብሉ ኣእጋሩ ርግጽ እንተበሎ ወዮ መሳልል ዓጠጥ በሎሞ ብስምባድ ልቡ ካብ ሰፈሩ ነፊሩ ኸይድ እናደለየ ትንፋሱ ብጐረርኡ ሙሉቕ ክትብል ቀረበት። ነቲ ዘይርአ ዓርኩ ምስኡ ኸም ዘሎ ኣምሲሉ ተጠንቅቕ ኣማኒኤል እናበለ ክሳብቲ ጫፍ መሳልል ወፀ። ድሕሪዚ ከምቲ ቅድሙ ነቲ መቐመጥ ኣቕሑ ክጥምት ጠጠው ከይበለ ቀኒዑ ናብቲ ዋልድቢት ሓለፈ። እቲ ማዕጾ ክኽፈት ከሎ ዓጠት ከም ዝብል ይፈልጥ ስለ ዝነበረ ብዓቢ ጥንቃቐ ድፍእ ኣቢሉ እስትንፋሱ ዓጊቱ ክሰምዕ ጽምበለ። ካልእ እንተተሰኣነስ እቲ ኣብ ውሽጢ ዝነበረ ሰብኣይ ከስተንፍስ እኳ ክስማዕ ኣለዎ ማለት እዩ። እንተኾነ ገለኸ ኣብቲ ፍጹም ህድኣት ዝነበሮ ጊዜ እቲ መመሊሱ ኣበርቲዑ ዝሃርም ዝነበረ ትርግታ ልቡ ጥራይ ይስማዕ ነበረ። ነቲ ማዕጾ ቁሩብ ጉንጽ ኣቢሉ ከምቲ ናይ ቀዳማይ መዓልቱ ነታ ንእሽቶ ርእሱ ኣስሊኹ ዘእትወሉ ማፋ ከፈተ። ናብቲ ውሽጢ ኣቢሉ ቅልቅል ኢሉ ተጠናቂቑ ተመልከተ። ድምፂቶም ኣብ ዕንጨይቲ ዝኣቱ ቁንቁነ ዝበሃሉ ባልዕ ከይተረፈ ንኹሉ ረቂቕ ድምፂ ክሰምዕ ጽን በለ። ድሕሪዚ ንወዮ ነዊሕ ሰብኣይ ፈልዩ ክሪኦ ኸኣለ። ከምቲ ቀዳማይ መዓልቲ ዝነበሮ ኢሉ ነበረ፣ ግን ከስተንፍስ ይስማዕ ኣይነበረን። ንማርቆሳይ ዝጥምት ከኣ ይመስል ነበረ። ኣብቲ ገዛ ድቕድቕ ጸልማት ስለ ዝነበረ ግን ነቲ ሰብኣይ ኣዒንቱ ክሪኦ ኣይከኣለን። ብፍርሃት ፈጥፈጥ እናበለ እቲ ሰብኣይ
እንታይ ይገብር ከም ዘሎ ክፈልጥን እንታይ ከም ዝኸውን ክርእን ኢሉ ቆሪጹ በት ማፋ ኣስሊኹ ነቲ በትሩ ናብቲ ሰብኣይ ኣቢሉ ኣቕርብ ኣበሎ እሞ እቲ በትሪ ንእግሪ እቲ ሰብኣይ ገም ኣበሎ ግዳ ሓንቲ ዝኾነ ነገር ኣይተረኽበን እምበኣር ሰብኣይ ሓሚሙ እዩ ወይ ከዓ ሞይቲ ይግዲ ኢሉ ሓሰበ ከምኡ እናበለ ቆሪጹ ኣተወ ርእሱ ንግዳም ኣውፂኡ ናብቲ መሳልል ቅልቅል እናበለ ከዓ ብትሕቲ ልሳኑ ሓደራኻ ማንኤል ገለ ፈለስቲ እንተመጹ ንገረኒኻ በሎ ከምዚ ክብል ከሎ ግን ኣብ ዘሎ ሕቑኡ ገብኢ ተሰምዖ እዚ ከዓ ኣባ ስብቆ ወይ ኣባ በግዑ ወይ ከዓ ምናልባት እቶም ኣእጋሮም ካብ ኩሎም ፈለስቲ ዝሓጽር ኮሎስ ወትሩ ቅድሚ ኩሉ ናብ ገዳም ዝምለሱ ዝነበሩ ኣባ ቅኒው ኣብኡ ደይቡ ከሎ ደበኽ ከይብሉ እሞ ከይረኽብዎ ብሃንደበት ጥርጣረ ስለተቐልቀሎ እዩ እቶም ካብ ኩሉ ኣሕሊፉ ዝፈትዎም ዝነበረ እንተኾነ ካብ ኩሉ እውን ኣብዚሑ ዝፈርሆም ዝነበረ ሓለቓ ብሃንደበት በርደግ እንተዝብልዎ ክንደይ ከም ዝስንብድ ከዓ ባዕላትኩም ሕሰብዎ ከምዚ ዝበለ ሓሳባት ኣብ ሓንጎሉ እናፍለኽለኸ ከጨንቆ ከሎ ማርቆሳይ መጀመርታ ሓንቲ እግሩ ድሓር ሰምነቱ ብመወዳእታ እታ ካልእቲ እግሩ በቲ ፈቓ ኣእተወ ሓደ ክልተ ስጉምቲ ገበረ እንተኾነ ንኡ ዳርጋ ከም ነጎዳ ኮይኑ እተሰምዖ ድምፂ ሰምዐ ኣቐዲሙ ዘይረኣዮ ሓደ ነገር ብእግሩ ዘቢጡ ከም ዘጋላጦሞ ርግጺው ማርቆሳይ ሽዑ ጠጠው በለ ብፍርሂ ትሕቲ ምድሪ ከኣቱ እናደለየውን ንሓንሳ ዳርጋ ትንፋስ ሰኣነ ልቡ መጠን ብዘይብሉ ቅልጣፈ ዲጉ ዲጉ እናበለ ይሃርም ነበረ ኣንታዙ ሰብኣይ በዝገል ጠምጠም ደኾኒ ትስእ እሞ ንወትሩ ሒዙኒ ይኸይድ ኣነስ 6 ዓመት እኳ ገና ዘይመላእኩስ ከመይ ገይረ ክጻገም ምኽእል ኢሉ ሓሰበ ከምዚ እናበለ ብፍርሃት ዳረቐ ገለ ደቓይቕ ምስ ሓለፈ ግን ሓደ ዝኾነ ነገር ከም ዘየልቦ ተረድአ ካብ ፈለስቲ ዝመጽእ የልቦ ሰብኣይ ኣይተንስአ ምንቕ ዝብል ነገር ኣይነበረ ልቡ ቁሩብ ምልስ ኢልዎ ማርቆሳይ ከም ቅድም ገልጠም ከይብል እናተጠንቀቐ ኣእጋሩ ሸተት እናበለ ነቲ ነዊሕ በትሪ ሒዙ ናብ ትሕቲቲ መስኮት ቀረበ እቲ ፍቃቕ መስኮት ቁሩብ ጩራ ብርሃን የእቱ ነበረ እንተኾነ ኣጸቢቑ ክርኢ እንተ ደኣ ደሊዩስ ነቲ ንእሽትለይ መስኮት ኣጸቢቑ ክኸፍቶ የድልዮ ነበረ ክኸፍቶ ኢሉ መላሊሱ ዓቀነ እንተኾነ ቀሊል ነገር ኣይነበረን እቲ ማዕጾ መስኮት ተኸፊቱ ካብ ዘይፈልጥስ ክንደይ ዓመታት ኮን ሓሊፉ ይኸውን ክኸፍቶ ኢሉ ክጋደል ከሎ ኣብቲ ጥቕኡ ሓሸሽ ዝብል ነገር ሰምዐ እንተኾነ ሰንቢዳ ናብ ምሕቦኣ ተሃድማን ጭዋያ ዝነበረት እሞ ንኡኡ ሓዲስ ነገር ስለ ዘይነበረ ኣየፍርሆን ቢሉ ቢሉ ንወዮ ኣረጊት መስኮት በግ ኣቢሉ ከፈቶሞ ብኡ ኣቢሉ ናብቲ ዋልድቢት ብርሃን ኳዕ ኢሉ ኣተወ ሽዑ ማርቆሳይ ተቐዳዲሙ ነቲ ሰብኣይ ክርኢ ግልጽ በለ ቅድሚ ሽዑ ክንዲ ገዚፍ ጉንዲ ዝመንውሑ ኣብ ዝኾነ መስቀል እተሸንከረ ክንዲ ናይ ብሓቂ ሰብኣይ ዝኸውን ስቕለት ኢየሱስ ክርስቶስ ርዩ ኣይፈልጥን ነበረ ናብቲ እግሪ መስቀል ኣጸቢቑ ቅርብ በለ ኣዒንቱ ተኺሉ ንገጽ ጐይታና ክጥምት ከሎ ኸዓ እቲ ብናይ ኣኽሊል እሾኽ ምኽንያት ብገንበሩ ጸረር ዝብል ዝነበረ ደምን እቲ እተሸንከረ ኣዳውን ኣእጋሩን እቲ ሃህ ዝበለ ናይ ጐድኑ መውጋእትን ብምርኣዩ ከይተፈለጦ ኣዒንቱ ንብዓት ምልእ በለ ኢየሱስ ኣዒንቱ ቋሕ ኢሉ ነበረ እንተኾነ ርእሱ ናብ የማን ኣቢሉ ድንን ኢሉ ስለ ዝነበረ ንማርቆሳይ ክርእዮ ይኽእል ኣይነበረን ሽዑ ማርቆሳይ ምስ ኢየሱስ ገጽ ንገጽ ምጥምማት ክሳዕ ዝጥዕሞ
ቁሩብ ተጠዊዩ ቆመ ኢየሱስ ብፍጹም ጻዕሚቑ ማዕጓጉርቱ ጠንቢቑ እቲ ጎፍጋፍ ጭሕሙ ኸኣ ናብ ኣፍልቡ ኣቢሉ ደቂሱ ነበረ እቲ ሓዘንን ትካዘን ዝመልኦ ቆላሕትኡ ኸኣ ንማርቆሳይ ክንገር ዘይከኣል ድንጋጸ ኣሕደረሉ ማርቆሳይ ኣብቲ ኣብ ልዕሊ ዓረፍተ መቕደስ ዝርከብ ስእሊ ኾነ ኣብቲ ፈለስቲ ዝዕጠቕዎ ገመድ ዘንጠልጥልዎ ንእሽቶ መስቀል ኮነ ንኢየሱስ ብዙሕ ግዜ ርእይዎ ነበረ እንተኾነ ግን ከም ሽዑ ኣቢሉ ናይ ብሓቂ ኮይኑ ርእይዎ ኣይፈልጥን ነበረ ሰብነቱ ዕራቑን ክንድቲ ዝዓብሞ ክሓቕፎ ክሳዕ ዝኽእል ኣብ መንጎቲ ኣካሉን ኣብ መንጎ ጉንደ መስቀልን ስፍራ ምህላውን ክርኢ ኸሎ ኸኣ ብሓቂ ኣበቕበቖ ማርቆሳይ ሽዑ ኣዒንቱ ናብ ጐይታና ኣቢሉ እናጠመተ ነቲ ምዝሑቕን ድርቑን ኣእጋሩውን እናተንከፎ ሓንቲ ከይፈርሀ ሚስኪናይ መን እዩ ኸምዚ ገይሩ ሸንኪሩካ ካብ ነዊሕ ግዜ ዘይበላዕካን ዘይሰተኻን ከኣ ትመስል በሎ ጐይታና ምንቕ ኣይበለን ሓንቲ እውን ኣይተዛረበን ሽዑ ማርቆሳይ ሓደ ሓሳብ ትዝ በሎ ኣጸቢቑ ምእንቲ ክሰምዖ ናብ ኢየሱስ ኣቢሉ ቅርብ ኢሉ ኸኣ ሓንሳእ ጽናሕ ቀልጢፈ ክመጽእ ኢልዎ ናብቲ ማዕጾ ገጹ ኸደ ብቕጽበት ከኣ ኣብቲ መሳልል በጽሐ ንኢየሱስ ብምርኣይ እተሰምዖ ርሕራሐ ብጥራሽ ካብ ልክዕ ዝሓለፈ ነበረ እሞ ክወርድ ከሎ ገርማዕማዕ ከይብል ዝብል ስኽፍታ እኳ ኣይገበረን ገና በቲ መሳልል ክንቆት ከሎ ነባ ስብቆ ከመይ ገይሩ ከም ዘጠፋፍኦም ሓደ ጥበብ መሃዘ ቀኒዑ ናብ ቤት ጸብሒ ክንዲ ዝኸይድ ናብቲ ብድሕሪት ዘሎ መስኮት ኣቢሉ ኸደ ኣብኡ ኾይኑ ኣባ በጊዑ ውራይ ሙኽዓት መሬቶም ክገብሩ ኣብ ርሑቕ ምስ ረኣየ ዋዕ ኢሉ ኣባ ስብቆ ንዕሞ ንዑ ዝረኸብክዎ ሕንጉጉ ክትርእዩ ኣቤት ክትገዝፍ እናበለ ጨርሐ እዚ ምስ በለ ኣብቲ ጥቓ ኣፈፌት ቤት ጸብሒ ጽፍጻፍ ዕንጨይቲ ነበረ እሞ ጐዩ ናብኡ ጽግዕ ኢሉ ተሓብአ ኣብኡ ኾይኑ ኸኣ ኣባ ስብቆ ዕዙምዙም እናበሉ ናብቲ ንሱ ዝነበሮ ኣቢሎም ክወርዱ ረኣዮም ሽዑ ከምዛ ቅጽበት ነጢሩ ናብቲ ቤት ጸብሒ ኣተወ ኣብ ቅድሚኡ ጎፍ ዝበሎ ዝብላዕ ነገር ቦግ ኣቢሉ ኸኣ በቲ መሳልል እንላዕሊ ደየበ ኣብቲ ማዕጾ ምስ በጽሐ ጠኒኑ ከም ድሙ ስሉኽ ኢሉ እንውሽጢ ኣተወ ናብቲ ስቕለት ቀሪቡ ኸኣ ነቲ ሒዝዎ ዝመጸ ክህቦ ኢሉ ኢዱ ናብ ኢየሱስ ወሳ በለ ምእንቲ ኸርክቦ ሕንክስ ኢሉ ኣጸቢቑ እናተመጣጠረ ኸኣ ሕምባሻ ጥራሕ እዩ ብተርባት ዝኣክል ካልእ ክረክብ ኣይከኣልኩን በሎ ሽዑ ኢየሱስ ሓደ ኢዱ ወሳ ኣቢሉ ነቲ ሕምባሻ ተቐቢሉ ወሰዶ ከምኡ ኢሉ ኣብ መስቀል ተሸንኪሩ እንከሎ ኸኣ ክበልዕ ጀመረ ማርቆሳይ ሳእኑን በትሩን ምሳልዓለ ነቲ መስኮት ቁሩብ ኣገፍትን ኣበሎ ቅድሚ ሙጽኡ ድምፁ ኣትሕት ኣቢሉ ንጐይታና እምበኣር ክኸይድ ነባ ስብቆ ኣጠፋፊአዮም እየ ዘለኹ ግን ጽባሕ ገለ ካብዚ ዝሓይሽ ነገር ሒዘልካ ክመጽእ በሎ ነቲ ማዕጾ ዓጺዩ በቲ መሳልል እናተናጠረ ወረደ ነባ ስብቆ ክደለ ኸኣ ብጉያ ኸደ በቲ ዝገበሮ ብዘይ መጠን ተሓጒሱ ነበረ ደጊምስ ጻዕዱን እታ ጸብኣ እናስተየት ዘዕበየቶ ጤልን እቲ ብሓሳቡ ከም ጽላሎት ማዕረ ማዕሪኡ ክኸይድ ወትሩ ዝሪኦ ዝነበረ ኣማኒኤልን ጥራይ ዘይኮኑስ ብዘይ ጥርጥር ካልእ ዓርኪ እውን ረኺቡ ማለት እዩ ኣባ ስብቆ ምስ ረኸብዎ ኣበይ ደኣ ጸኒሕካ ጸዊዕካ ስልም ትብል ኣበይ ከላታ ዝበልካ ሕንጉጉ በልዎ ንሱ ኸኣ ድሙ በሊዕዋ በሎም ማርቆስ ሓሶት ምዝራብ ኣይትላመድ እግዚኣብሔር ዝፈትዎ ስራሕ ኣይኮነን
ድሙ ደኣ ካብ ዓንተ ቦት ሒዙን ድዩ ኣብዚ ደቂሱ ዘሎ ምስ በልዎ ከዓ ዘረባ ኣደናጊሩ ከራሳስዖም ኢሉ እንታይ ደኣ ተሓደ መዓልቲ ከይፈለጥኩ እንተረገጽክዎ ዝሓንፈጠኒ በሎም። መጠፋፊኢ ጽቡቕ ገበረካ በልዎ እሞ ምኽንያት ረኺቡ ጭጭ ኢሉ እናበኸየ ወፀ። ኣባ ስብቆ ግን ግናይ ወይ ግናይ ባዕልኻ ደኺምካ ትገድፎ ኢሎም ውራይ ስርሖም ገበሩ።